እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ቋንቋን ስነ ጽሑፍን ብሓፈሻ፣ ኣብ ቋንቋን ስነ ግጥምን ከኣ ብፍላይ ኣተኪርና ክንዛተ ኢና። ኣብዚ ኣብ ስቱድዮና ድማ ከምቲ ኣብ ዝሓለፈ እዋን ኣብ ቀዳማይ ክፋል ናይዚ ዕላል ኣካይድናዮ ዝነበርና ምስ ደራሲ ፍስሃየ ሃይለ እዩ ክኸውን ዕላልና። ደራሲ ፍስሃየ ሃይለ ኣብታ ግጥምታት ትግርኛ ካበይ ናበይ ትብል መጽሓፉ ብዛዕባ ሓፈሻዊ ኩነታት ኣመዓባብላ ናይ ስነ ግጥሚ፣ ባእታታ ስነ ግጥሚ፣ ኣብ ኤርትራዊ ስነ ግጥሚ ካልእን ኣተኪሩ መግለጺ ሂቡ ነይሩ። ከም መፈላለይና ንኻልእ እዋን ብዛዕባ ቋንቋን ስነ ጽሑፍን ቋንቋን ስነ ግጥምን ኣተኪርና ክንዛተ ኢና ተፈላሊና ነይርና። ሎሚ ሒዝናልኩም ቀሪብና ኣለና። ደጊመ ምክትታልኩም እዕድም። ኣቶ ፍስሃየ እውን ዕድሜና ኣኽቢርካ ስለ ዝተረኸብካ ኣመስግነካ። ብምቕጻል ግጥምታት ኣብ ምዕቃብ ታሪኽ እንታይ ግደ ኣለዎ? መጀመርያ የቐንየለይ ንሚኒስትሪ ዜና፣ ብፍሉይነት ከኣ ንዕላል ጥበባት። ናብዛ ሕቶኻ ንኽምለስ፣ ስነ ግጥሚ ኣብ ምዕቃብን ምንጽብራቕን ታሪኽ ዝብል ዘሎ እንተርኢናዮ፣ ስነ ግጥሚ ብኣውርኡ ንሕና ኣብዚ ደረጃ እዚ በጺሕናዮ ገለ ዘለና ክንወርሶ ከለና፣ ዋላ እውን ከም ጥበብ ንሕና ክንጥቀመሉ ገለ ከለና ካብ ቀዳሞት ወለድና ዝወረስናዮ እዩ። እቶም ቀዳሞት ወለድና ከኣ ካብ ቅድሚኦም ዝነበሩ። ሕጂ ኣድቅቕ ኣቢልካ ክትሪኦ ከለኻ እዚ ስነ ግጥሚ መበቆሉ ብወገነይ ኣነ ንዓይ እንታይ ኮይኑ እዩ ዝርድኣኒ፣ ካብ ምስላታት እዩ ዝነቅል። ናብታ ነጥቢ ንምምላስ ገለ ግን እንታይ ንምባል እዩ ሕጂ ስነ ግጥሚ ኣብ ምዕቃብን ምንጽብራቕን ታሪኽ። ብትኽክል ስነ ግጥሚ ኣብዚ ዓቢ ተራ እዩ ዘለዎ። ንኣብነት እንድሕር ደኣ ክንርኢ ገለ ኮይንና ናይ ቀዳሞት ወለድና ዝነበረ ግጥምታት ምስ እንውከሶ ታሪኻዊ ዝኾነ፣ ንኣብነት ናይ ንጉሰ ወዲ እልፉ፣ ናይ ራእሲ ወልደንኪኤል ጎሚዳ፣ ናይ ኣባ ጥመር፣ ናይ ካልኦት ዝተፈላለዩ እንተመጻና ድሒርና እውን ኣብዚ ቃልስና እውን ስነ ግጥሚ ኣበርክቶ ናቱ ልዑል እዩ። ስለዚ በዚ መሰረት እዚ ክንሪኦ ገለ ከለና ኣብ ምዕቃብ ታሪኽ ሓደ፣ ኣብ ምንጽብራቕ ከኣ ዓብዪ ግዲኡ ክንሪኦ ገለ ከለና ስነ ግጥሚ ሕጂ ብፍላይ ኣብ ምዕቃብ ገለ ክበሃል ከሎ እቲ እሱ ዓቂብዎ ዘሎ ናብ ሰባት ከመሓላልፍ ገለ ከሎ ብጥበባዊ ድማ መንገዲ ገለ ስለ ዝኾነ ብባህሪና ድማ ሰባት ሙዚቃ ዝተሰነየ ነገራት ከብል ከሎ ኣይንርስዖን ኢና። ሕጂ ስነ ግጥሚ ስለምንታይ እዩ ኣብዚ ነገር እዚ ጉሉሕ ተራ ዝጻወት እንድሕር ደኣ ኢልና፣ ግጥሚ ብባህርያቱ ረምታን ቅድወትን ኣለዎ። ከምኡ ስለ ዘለዎ ሕጂ እቲ ታሪኽ ብመንገዲ ግጥሚ ክዝንቶ ገለ ከሎ ሓደ ንክትሰምዖ ጥዑም እዩ፣ ኣይትርስዖን ኢኻ ኸኣ። ስለዚ እዚ ባህርያት እዚ ስለ ዘለዎ ስነ ግጥሚ ኣብ ምዕቃብን ኣብ ምንጽብራቕን ታሪኽ ኣዝዩ ኣዝዩ ዓቢ ቦታ እዩ ዘለዎ ኣብ ኩሉ ነገራት ክንርኢ ከለና። እዚ ኣብቲ ጥረ ግጥሚ ኢና ንብል ገለ ዘለና። ስነ ግጥሚ ኣብ ሙዚቃ እውን እንረኽቦ ማለት እዩ፣ ንረኽቦ ኢና። ሕጂ እንታይ ንምባል እዩ? መብዛሕትኡ እዋን እቲ ሙዚቃ ስለ ዘብለና፣ ስለ ዝዘንተና፣ ነቲ ኣብ ውሽጡ ዘሎ ኣስከሬን ናይ ስነ ግጥሚ ኣቓልቦ ኣይንህቦን ኢና። ብዓብዩ ግን ክንሪኦ ገለ ከለና ልክዕ ከም ሰውነትና ጠጠው ክብል ከሎ እቲ ኣስከሬን ናትና እዩ ንዓና ጠጠው ዘብለና። እቲ ስጋ ኸኣ ብዘይቲ ኣስከሬን ጠጠው ክብል ኣይምኸኣለን። ኣብ ሙዚቃ ክንሪኦ ከለና ኸኣ ተራ ናይ ስነ ግጥሚ ልክዕ ከምዚ እዩ ማለት እዩ። ሕጂ ብሓፈሻዊ ክንሪኦ ገለ ከለና ግጥሚ ብጥሪኡ ኣብቲ ታሪኽ ምሕዛልን ኣብ ምውርራስን ዓቢ ተራ ገለ ኣለዎ። ብመንገዲ ሙዚቃ ክቐርብ ገለ ከሎ ኸኣ ጉሉሕ ተራ ገለ ኣለዎ። ስለዚ ስነ ግጥሚ ተራ ኣብ ምንጽብራቕን ኣብ ምዕቃብን ታሪኽ ናቱ ተራ ኣዝዩ ጉሉሕ እዩ። ኣብ ክብርታት ምናልባት ሰባት፣ ሕብረተሰባት ተኸባቢሮም ተነባቢሮም ንኽነብሩን ንኽቕጽሉን ንኽሕይሉን ዝኾነ መድረኽ መጺኡ ንዝኾነ ብድሆታት ክሓልፉ እንተ ደኣ ኮይኖም ካብታ ውልቀ ሰብ ጀሚርካ እዞም ኣድማሳውያን ክብርታት ዝበሃሉ ኣለዉ። ግጥምታት ኣብ ምጉላሕ ኣድማሳውያን ክብርታት ከ እንታይ ግደ ኣለዎ? ሕጂ እንታይ እዚ ኣነ ነዚኣ እዚ ኣድማሳዊ ክብርታት እንብሎ ገለ ዘለና በየናይ መንገዲ ክሪኦ ገለ ምፈተኹ ገለ መሰለካ፣ ኣብ ባህሊ ዘሎ ተዛምዶ ናይ ግጥሚ። ሕጂ ብዓብይኡ ክትርኢ ገለ ከለኻ ባህሊ እንታይ ማለት እዩ? መጀመርያ ከም ዓንዲ ርእሱ ወይ ድማ ከም መሰረት ንባህሊ ምርኣዩ ኣገዳሲ ኮይኑ ይረኣየኒ ማለት እዩ። ሕጂ ኣብ ባህሊ ክንብል ገለ ከለና ሰለስተ ነገራት ዝተዛመዱ እዮም ማለት እዮም። እንታይ እያ እዚኣ? ባህሊ፣ ቁጠባን ፖለቲካን ባህልን። እዚኦም ተነጻጺሎም ዘይከዱ እዮም። እንታይ ንብል ኢና፣ እንታይ ንምባል እዩ? እቲ ቁጠባ ክንብል ከለና ንክንነብር ዘድልዩና መሰረታውያን ነገራት እዮም። እቲ ፖለቲካ ክንብል ገለ ከለና ብዓቢኡ ነዚ ቁጠባዊ መን ኣመሓድሮ ኣሎ፣ በየናይ መንገዲ መቓርሕ ኣሎ፣ በየናይ መንገዲ ኸ መን ከ የማእዝኖ ኣሎ። ናይዘን ክልቲኤን ነጸብራቕ ኣብ ባህሊ ኢና ንረኽቦ። ሕጂ ባህሊ ከምዚ ኣሕጽር ኣቢልና ንሪኦ፣ ባህሊ ገለ ክንብል ከለና ከምዛ ከበሮን ደርፍን ጥራይ ኮይና ትረኣየና። ባህሊ ኣዝዩ ሰፊሕ ዓውዲ እዩ። ሕጂ እቲ ክብርታት ገለ ዝበሃል ኩሉ ግዜ ኣብ ባህሊ ድሕቆፍ። እንታይ ንምባል እያ እዚኣ ሕጂ ክንሪኣ ከለና፣ እቲ ባህሊ ክንብል ከለና ሃገራዊ ክብርታት ኣለውና ንዓና፣ ኣድማሳዊ ክብርታት ከኣ ኣለዉ ማለት እዮም። ሕጂ ኣብ ውሽጢ እቲ ባህሊ፣ ባህሊ ክንብል ከለና ክልተ ነገራት ኣጣምር ማለት እዩ። መንፈሳዊ መዳይ ኣለዎ፣ እቲ ነገራዊ መዳይ ከኣ ኣለዎ ማለት እዩ። እቲ መንፈሳዊ መዳያት ክንብል ከለና ብዙሕ ነገራት ዘጠቓለለ እዩ። ኩሉ ካብ ትምህርቲ ኣትሒዝካ ንሃይማኖት፣ ኩሉ እቲ ንገብሮ ነገራት ብሓደ ማሕበራዊ ጎደና ንኽንጓዓዝ ዘኽእለና ሓይሊ እዩ ማለት እዩ። ሕጂ ሓደ ባህሊ ክህሉ ከሎ፣ ሓደ ሰብ ካብታ ባህሊ እንድሕር ደኣ ክወጽእ ፈቲኑ፣ እቲ ባህሊ፣ ኣብ ውሽጢ እቲ ባህሊ ተቐባልነት ኣይህልዎን ማለት እዩ። ሕጂ እዚ ኣዝዩ ብሓባር ንኽንከይድ ዝቕስበና ሓይሊ እዩ ማለት እዩ። ኣብ ውሽጢ እዚ ባህሊ ሕጂ ዝተፈላለዩ ክብርታት ኣለዉ። እዞም ክብርታት እዚኣቶም ከምዚ ክንጠቕሶም ዝጸናሕና፣ እንታይ ማለት እዮም? እቶም ገለገሊኦም ክብርታት ሃገራዊ ክብርታት፣ እቶም ሃገራዊ ክብርታት ከኣ ገለገሊኦም ተንጸባሪቖም ኣብቲ ኣድማሳዊ ክብርታት ንረኽቦም ኢና ማለት እዩ። ስለዚ ኩሉ ግዜ እቲ ስነ ግጥሚ እንብሎ፣ ብፍላይ ኣብ ኤርትራ ክንሪኦ ገለ ከለና፣ እቲ ኣብ ክብርታት ዘለና ተገዛእነት፣ ናብ ክብርታት ዘለና ንዑ ናይ ምሕላውን ኣዝዩ ዓብዪ እዩ። ሕጂ እዚ ስነ ግጥሚ ንብሎ ገለ ዘለና በዚታት ተኣሲሩ እዩ ዝኸይድ ገለ ማለት እዩ። ሕጂ ኣብቲ ክብርታት ገለ ክረኣይ ከሎ ኩሉ ግዜ እቲ ናትና ስነ ግጥሚ ኣብ ሃገርን ሃገራውነትን ደሽከርከር ገለ ማለት እዩ። ሕጂ እንታይ ንምባል እዩ፣ ኣብዚኣ ክንሪኣ ገለ ከለና ዝተፈላለዩ ጥርናፈታት ገለ ኣለዉ። ሕጂ ካብ ውልቀ ሰብ ጀሚርካ ድሓር ናብ ስድራ ቤት ትኸይድ፣ ካብ ስድራ ቤት ናብ እንዳ ኸይድ፣ ካብ እንዳ ኸይዱ ናብ ቀቢላ፣ ካብ ቀቢላ ኸዓ ናብ ሃገር። ልዕሊ ሃገር እውን ጥርናፈታት ኣለዉ። ኣህጉራዊ፣ ሃገራዊ እናበልካ ትኸይድ ማለት እዩ። ሕጂ ኣብ ነፍሲ ወከፍ እዞም ክንጠቕሶም ገለ ጸናሕና ንኡሳን ጉጅለታት ዝሕቆፉ ክብርታት ገለ ኣለዉ ማለት እዩ። እታ ዝዓበየት ክብሪ ግን ኩሉ ግዜ ሕጂ እንታይ ኢና ንብል ማለት እዩ? ትሕቲ ሃገርን ልዕሊ ሃገርን ዝኾኑ ጥርናፌታት ተኣሽሙ ኣይኮኑን፣ ውሑሳት ገለ ኣይኮኑን። ሕጂ ንምጥቕላል እንታይ ኢና ንብል ዘለና ኣብዚኣ? እቲ ክብርታት፣ ስነ ግጥሚ ገለ ክንብል ከለና፣ ነዞም ክብርታት እዚኣቶም ሓልዩ እዩ ዝኸይድ ገለ ማለት እዩ። ሕጂ ሓንቲ ግጥሚ ገለ ክትወጽእ ገለ ከላ፣ በቲ እተልዕሎ ዘላ ሓሳባትን በቲ እትትርኾ ዘላ ተኣሽሙታትን እቲ ዘለዋ ደረጃ ናታ እውን ይፈላለ እዩ ማለት እዩ። ስለዚ ንሕና ዕድለኛታት ኢና፣ ምኽንያቱ ኣንጻር መግዛእቲ ዝገበርናዮ ነዊሕ ቃልሲ ንዑ ደንጸባርቑ፣ ንዑ ደሞግሱ፣ ንዑ ክስታይ ዝገብሩ፣ ብዓቢኡ ካብቲ ብረታዊ ቃልሲ ናትና ክንከይድ ገለ ከለና፣ ነዚ ሓይሊ ናይ ስነ ግጥሚ፣ ነዞም ክብርታት እዚኣቶም ኣብ ምኹላዕን ብሓባር ኮንካ ናይ ምጉዓዝን ዘለዎ መንፈስ ንክኹስኩስ ስነ ግጥሚ ኣዝዩ ኣዝዩ ዓቢ ተራ እዩ ተጻዊቱ። ስለዚ ተራ ናይ ስነ ግጥሚ ኣብ ክብርታት ክረኣይ ከሎ ብዓቢኡ ንዓቶም፣ ኣብኣቶም ተመርኪሱ እዩ ክስታይ ዝገብር። ነፍሲ ወከፍ ገጣማይ ከኣ ነዞም ነገራት እዚኣቶም ኣጉሊሑ ስለ ዝሪኦም፣ ስለ ዝርድኦምን በዚ መንገዲ እዚ እዩ እቲ ኣብ ሃገራዊ ክብርታትን ኣብ ኣድማሳዊ ክብርታትን እዩ ደሽከርክር ማለት እዩ። ጽቡቕ። ምናልባት ሕጂ እዚ ናበይ ክወስደና እዩ? ናብቲ ዘለናዮ መድረኽ ማለት እዩ። ዘለናዮ መድረኽ ናይ ሓበሬታ ቴክኖሎጂ እዩ። ምስቲ ጽቡቕ ሸነኽ ናቱ ከኣ ኣሉታዊ ሳዕቤናቱ እውን ቀሊል ኣይኮነን። ሓበሬታ ሎሚ ከም ንፋስ እዩ። ብከላ ናይ ኣተሓሳስባ፣ ብከላ ናይ ብዙሕ ነገራት ዘጋጥም ዘሎ እዩ። ኣብ ከም ዝኣመሰለ መድረኻት እቲ ንስነ ግጥሚ ኸ እንታይ ጸሊዎ ኣሎ ትብል? ሕጂ እቲ ቴክኖሎጂን ኣብዚኣ እቲ ዲጂታላውነትን እንድዩ። ሕጂ ወዲ ሰብ ኣብ ዝተፈላለዩ እዋናት ንመነባብርኡ ክገጥሞ ኢሉ ብዙሕ ነገራት እዩ ድምህዝ። ሕጂ እቲ ቴክኖሎጂ ክንብሎ ገለ ከለና፣ መንቀሊኡ ገለ ክንሪኦ ገለ ከለና፣ ካብ መጀመርያ ካብቲ ዝተሓተ ደረጅኡ ማለት እዩ፣ ደቂ ሰባት ፍጥር ካብ ንብል ኣብ እንገብሮ ቃልሲ ኣንጻር ተፈጥሮ፣ ነቲ ብጉልበትና ክንገብሮ ዘይንኽእል ነገራት ንዕኦም ክሕግዙና ዝኽእሉ ከነፍሪ ኢና ሓርኮትኮት ንብል። ሕጂ ኣብቲ ፊልም ዴስነት ክትሪኦም ገለ ከለኻ ደቂ ሰባት እንታይ እዮም ገይሮም ማለት እዩ? እቲ ብኢዶም ክዓምዎ ገለ ዘይክእሉ ነበሩ፣ ኣብ ኣእማን እንዳኣሰሩ ፋስ መሰል ከምኡ ዝኣመሰሉ ነገራት ዝሰርሑ ነይሮም። እዚ ሕጂ ኣፈና ናይቲ ቴክኖሎጂ ማለት እዩ። እዚ ቴክኖሎጂያዊ ምዕባለ እንዳበለ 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 እንዳማዕበለ ኣብዚ ሕጂ እዋናት ዓበይቲ ማሽነሪታት ተሰሪሐን ንርኢ ኣለና። ሕጂ ናብዛ ናትና ኣርእስቲ ንኽንመጾ ቴክኖሎጂ ገለ ክንብል ከለና ኣብ ስነ ግጥሚ ልክዕ ምስኡ ተኣሳሲሩ ምስ ምዕባለ ደቂ ሰባት ዝፍጠሩ ነገራት ኣለዉ። እንታይ ንምባል እዩ እዚ ሕጂ? ቀደም እዘን እንፈልጠን ገለ ዝነበራ ናብ ሕትመት ገለ ክንመጽእ ከለናስ ብኢድ እዩ ነይሩ። ካብ ኢድ ሽዑ እንታይ ኮይኑ ማለት እዩ? በብቁሩብ እቲ ታይፕራይተር መጺኡ፣ ካብ ታይፕራይተር እንዳቐጸለ እዘን ላፕቶፕ ገለ ንብለን ዘለና ነገራት እናመጹ ከይዶም ማለት እዮም። ሕጂ እዚ ቴክኖሎጂ ክንብል ከለና ክልተ ብልሒ ዘለዎ ሴፍ እዩ ማለት እዩ። በቲ ሓደ ወገን ጥቕሚ ኣለዎ፣ በቲ ሓደ ወገን ከዓ ጉድኣት ኣለዎ። ሕጂ ኣብ ስነ ግጥሚ ክንመጽእ ገለ ከለና ንዓና ብብዙሕ መዳያት ክጠቕመና ክእል ይኸውን። ንኣብነት ንውሰድ። ሕጂ እዚ ብቴክኖሎጂ ንብሎ ነርና፣ ኣብቲ ናይ ቀደም እዋናት ንሓንቲ ግጥሚ ክትጽሕፋ እንተኾንካሲ ወይ ብኢድካ ክትጽሕፋ ኣለካ ወይ ብታይፕራይተር ክትጽሕፋ ኣለካ። ናብ ሕትመት ክትበጽሕ ከሎ ከዓ ናቱ ንዑ ዝመስል ነገራት ኣሎ። ሕጂ እዚ ቴክኖሎጂ ግን ኣብ ዝለዓለ ጫፍ ብዝበጽሓሉ ዘሎ እዋናት ሕጂ እቲ ዲጂታላውነት ይመጽእ ኣሎ ማለት እዩ። እቲ ዲጂታላውነት ክንብል ገለ ከለና ሕጂ እንታይ ይገብር ኣሎ እዚ? ንኣብነት ኣብ መንጎ እቲ ድሒሩ ዝመጸ ቴክኖሎጂን እዚ ሕጂ ዘሎ ቴክኖሎጂን ክንሪኦ ገለ ከለና ነታ ንኣብነት መጽሓፍ ክትጽሕፍ ገለ ከለኻ እንታይ ኢኻ ትገብራ ነርካ? ቀደም ሃርድ ኮፒ ኣሎ ናቱ ማለት እዩ። እዚኣ እያ እታ ክስታይ ገለ ትገብር ዘላ። ዲጂታላዊ ክመጽእ ገለ ከሎ ግን ሕጂ እንታይ ማለት እዩ? ንዑ ክስታይ ገለ ዘይገብር ግን ኣብ ሶፍት ኮፒ ትሕዞ ኣለኻ ማለት እዩ። ልክዕ ኣብ ሙዚቃ ክንመጽእ ገለ ከለና እውን ከምኡ ተመሳሳሊ ኣብ ስነ ጥበብ ኣግፍሕ ኣቢልና እንተረኣናዮ ማለት እዩ። ሓንቲ ደርፊ ክንሪኣ ከለና ቅድም ኣብ ናስትሮ ነይራ። ሕጂ ግን እቲ ዲጂታላዊ ምዕባለ ገለ ምስ መጸ እንታይ ይኸውን ኣሎ ማለት እዩ? ብክድህሰስ ዘይክእል ነገራት ግን እቲ ንብረት ትረኽቦ ገለ ኣለኻ፣ እቲ ፍርያት ትረኽቦ ኣለኻ ማለት እዩ። ሕጂ ኣብ ስነ ግጥሚ እዚ እንታይ ተራ ኣለዎ? ልክዕ ነቲ ፍርያት ክስታይ ንክገብር የብሎ ኣሎ። ንኣብነት ንሓንቲ ስነ ግጥሚ መጽሓፍ ጽሒፍካ እንድሕር ደኣ ዝርግሓ ኮንካ በቲ ናይ ቅድም ገለ ዝነበረ እንታይ ማለት ክትሕተም ኣለዋ። ኣብዚ ሕጂ እዋናት ግን ሶፍት ኮፒ ቁጽሪ ደይብሉ ታሽሙ ክገብር ይኽእል እዩ፣ ክፈሪ ገለ ይኽእል እዩ። እዚ ጥቕሚ ኣለዎ። በቲ ሓደ ወገን ከዓ ጉድኣት ኣለዎ። ጥቕሚ ኣለዎ ክንብል ከለና ብሓደ ሸነኹ እዘን መጽሓፍቲ እዚኣተንሲ ብሃርድ ኮፒ ተጻሒፈን ነይረን እንተትኾና ክንደይ ኣግራብ ይኽበርስ ነይሩ፣ ጥቕሚ ናቱ ገለ ኣሎ። ብመንጽሩ ከዓ ንርኣዮ። እቲ ዝርግሐ ይሕግዘካ ገለ ኣሎ። ኣብቲ ስርቂ ናይ ፍርያት፣ ዋንነት ናይ ፍርያት፣ ካልእ ነገራት ክትሪኦ ገለ ከለኻ ከዓ ናይ ብሓቂ ክስታይ ገለ ይገብረካ። ብፍሉይነት ከዓ ኣብዚ ሕጂ እዋን ተበጺሑ ገለ ዘሎ ክትሪኦ ከለኻ እዚ ኣርቲፊሻል ኢንቴሊጀንስ ገለ ዝበሃል ገለ ዘሎ ከዓ ማለት ብብዙሕ መዳያት ክሕግዝ ይኽእል እንድዩ። ሎምሲ ማሽን እንድሕር ደኣ ግጥሚ ክጽሕፈልካ ዝኽእል ኣሎ ገለ ኮይኑሲ ምስቲ ጥበብ እውን ኣዝዩ ክስታይ ገለ ዝገብሮ ዘዕንዎ ገለ ማለት ምኽንያቱ ትርጉም ኣይህልዎን እዩ። ኣብ ውሽጢ ሓንቲ ደቂቕ፣ ኣብ ውሽጢ 2 ደቂቕ እንድሕር ደኣ ብዝተፈላለየ መንገዲ ገይሩ ሙዚቃታት ኣዳልዩ ደርፊ ዘዳሉ ገለ ኮይኑ፣ ስነ ግጥሚ እውን ከምኡ ገይሩ ዝህበካ እንድሕር ደኣ ኣሎ ገለ ኮይኑ፣ ነቲ ስነ ግጥሚ ካልእ ኣንፈት ከትሕዞ ዝኽእል ነገራት እዩ። ስለዚ እቲ ምዕባለ ናይ ቴክኖሎጂ ክንብሎ ገለ ከለና ብፍላይ ዲጂታላውነት ክልተ ኣወንታን ኣሉታን ዘለዎ መዳያት ገለ ኣየናይ ይመዝን ክትብሎ ገለ ከዓ የጸግመካ ማለት እዩ። ግን ዝያዳ ኩሉ ትኹረት ዘድልዮ እቲ ናይ መንነት እዩ። ሕጂ ስነ ግጥሚ ኣብ መንነት፣ እንታይነት ወሳኒ እዩ። ካብ ውልቀ ሰብ ጀሚርካ እቲ ውሽጣዊ ስምዒቱ ይኹን ባህግታቱ ይኹን ጥሙርን እኩብን ሓባራዊ ጉዳያቱን እውን ኣተኣሳሲሩ ስለ ዘቕርቦ ኣብዚ ከመይ ክተኣሳሰር ዝግብኦ? እታ መንነት እንብላ ዘለና ከምታ ኣቐድም ኣቢለ ክጠቕሳ ገለ ዝጸናሕኩ ሰብ ውልቃዊ መንነት ገለ ኣለዎ። ክንእከብ ከሎና ከዓ ዝተፈላለየ ናይ እኩባት መንነታት ገለ ኣለና ማለት እዩ። ሕጂ እታ ዓንቶይ ዝጠቐስናያ ልክዕ በቲ ጥርናፈ ናይ እንታይ ሽምታት እንብሎ ገለ ዝነበርና ከይዱ ኣብ ሃገርን ኪኒ ሃገርን ዝኸይድ ጥርናፈታት ክንሪኦ ገለ ከለና እዚ መንነት እንብሎ ገለ ዘለና ከዓ ትርጉም ዘለዎ መንነት ኩሉ ግዜ እቲ ሃገራዊ መንነት እዩ ማለት እዩ። ሕጂ ነዚኣ እውን መሊስና ኣብ ስነ ግጥሚ ክስታይ ገለ ክንገብራ ከለና ናትና ናይ ገዛእ ነብስና ታእሹምታት ኣለና ማለት እዩ። ሕጂ ምስቲ ክብርታት ተኣሳሲሩ ኣብ ኤርትራ ዘሎ ነገራት ክንሪኦ ከለና መብዛሕትኡ ግዜ ኣብ ሃገርን ሃገርነትን ዘሽከርክር ክስታይ ኢኻ ትርኢ ገለ ማለት እዩ። ኩሉ እቲ ክስታያትና እቲ ስነ ጥበባዊ ፍርያትና ክትሪኦ ገለ ከለኻ መብዛሕትኡ ከምኡ እዩ። ኣብቲ ዓለም ለኻዊ ክብርታት ዘንጸባርቕ የለውን ማለት ኣይኮነን። ኣብቲ ገለገሊኡ ክትሪኦ ከለኻ ፍቕሪ ክትብል ከለኻ ሕጂ ብብዙሕ መንገድታት ክትገልጾ ገለ ትኽእል ኢኻ። እቲ እቲ ዝዓበየ ግን ፍቕሪ ሃገር እዩ ማለት እዩ። ሕጂ እዚ መንነት ገለ ክንብል ከለና እውን ምስዚ ተኣሳሲርና ኢና ገለ ንሪኦ። ኩሉ ግዜ እታ መንነት ገለ ትብል ዘላ፣ እቲ ውልቃዊ መንነት ኩሉ ግዜ ኣብ ሃገራዊ መንነት ገለ ስለ ዝተመርኮሰ ንዕኡ ክስታይ ገለ ይገብር ማለት እዩ። ብዓቢኡ ክንሪኦ ገለ ከለና ሕጂ እቲ መንነት ገለ ክንብል ከለና እቲ ንሕና እነፍርዮ ዘለና ፍርያት እውን ብተመሳሳሊ ይረአ እዩ። ንውሰድ ሕጂ ኣብ ጎረባብትና ሃገራት፣ ንውሰድ ኣብ ካልእ ሃገራት ምዕራብ ገለ ክትርኢ ገለ ከለኻ እቲ ንሕና እንኸዶ ዘለና ምስቲ ባህልና ዝተኣሳሰረ ፍርያት ክንሪኦ ከለና በቲ እንኸዶ ዘለና መንገዲ ስለ ዝምእዘን ኣብዚ እውን ፍልልይ ኣለዎ ማለት እዩ። ሕጂ ርኢ ኣቢልካ ሓንቲ ተኣሽሙ ሓንቲ ፍርያት ሲ መንነት ክስታይ ገለ ከተልብሳስ ቀሊል እዩ ማለት እዩ። እዚ ካብ ምንታይ እዩ ዝብገስ ማለት እዩ? ንስኻ ትዓብየሉ ገለ ዘለኻ ሃዋህው ኩሉ ግዜ ንዓኻ ጸልወካ እዩ ማለት እዩ። ሓሳባትካ ካበይ ዝነቅል ማለት እዩ? ፍጥር ክትብል ከለኻ ነዋህለልካዮም ትኸይድ ነገራት ኣለዉ። ሕጂ ኣብቲ ስነ ጥበብ ከተብል ከለኻ ነዚኦም ውህሉላት ሓሳባት ኣብ ዝተፈላለዩ እዋናት ኢኻ ከተንጸባርቕ ገለ ትፍትን ማለት እዩ። ስለዚ ካብቲ ዝዓበኻሉ ሃገር ወጻኢ መንነት ክህልወካ ገለ ስለ ዘይክእል ኩሉ እቲ መንፈስካን ኩሉ እቲ ፍርያት ናትካን ናብዚ ክስታይ ይገብር ማለት እዩ። ስለዚ እቲ መንነት ክንብል ከለና በዚ መንገዲ እዚ ዝተኣሰረ ኮይኑ ይስምዓኒ። ሕጂ ጽቡቕ እዩ እቲ ማለት፣ ኩሉ ግዜ ኣግፋሕ ኣቢልካ ምርኣይ ነቲ ናትካ ምርሳዕ ማለት ኣይኮነን። ሰብኣዊነት ምልባስ ማለት ከኣ ካብቲ ናትካ እንተተበጊሱ ዝያዳ ይኸውን። ፍስሐ፣ ምናልባት ኣብ ዝሓለፈ እኳ ቁሩብ ተንኪፍናዮ ነርና፣ ኣብ መጽሓፍካ ብዕምቆት ብመጽናዕቲ ደረጃ ዝገበርካዮ ዓቢ ትንተናታት ነይሩ እዩ። ኣብኡ እውን ዳርጋ ሽዑ እውን ጠቒስናዮ ነርና። እቲ ዘገርም ነገር ኩሉ ነገራት ደሃያት ጥራሕ ደይኮነ እንተላይ ኣሰጣጥሓ ከይተረፈ ኢኻ ኣቕሪብካ ነርካ እሞ፣ እስከ እቲ ግጥሚ ብርእየታዊ ኣቀራርባ ከመይ እዩ? ኣብ ናህና ምርኩስ ጌርና ኸ ከመይ ክንገልጾ ንኽእል? ሕጂ እዛ ዝበልካያ ነታ ስነ ግጥሚ ትግርኛ ካበይ ናበይ ትብል መጽሓፍ ክጽሕፋ ከለኹ ዝረኣኽዎ ነገር እዩ። እንታይ ማለት እዩ? ኣብታ መጽናዕቲ ሕጂ እንታይ ገይረ ነይረ? 10 ናይ ቅድሚ ናጽነት ዝነበራ መጽሓፍትን 10 ናይ ድሕሪ ናጽነት ዝነበራ መጽሓፍትን ነዚአን ክልቲአን እንታይ ምምስሳልን ንጽጽርን ኣለወን ንምጽናዕ እየ ፈቲነ ማለት እዩ። ሕጂ ግጥሚ ሓሙሽተ ባእታታት እዩ ዘለዎ። እቲ ቅርጺ፣ ድምጺ፣ ቅጅልታ ወይ ድማ ቅርጺ ሓሳብ ንብሎ፣ ተምሳላዊ ቋንቋ፣ እዚ ባእታታት ልበ ወለድ ገለ። ሕጂ ነዘን ነገራት እዚኣተን እናጣመርኩ እየ ነቲ ምምስሳልን ፍልልይን ዘለዎ ናይዘን ኣብ መንጎ እዘን ክልተ ክርኢ ፈቲነ ማለት እዩ። ሕጂ እቲ ብዛዕባ ናይ ድምጺ ገለ ዝብል ርእሱ ዝኸኣለ ውጽኢት ገለ ነይሩ። ሕጂ ምናልባት ኣብታ ቀዳመይቲ እውን፣ ኣብታ ቀዳመይቲ ኢንተርቪው ምሳኻ ተንኪፍናያ ስለ ዝነበርና፣ ምድጋማ ብዙሕ ክስታይ ገለ ኣይኮነን። ኣብዛ ርእየታዊ ኣቀራርባ እንብላ ገለ ዘለና ኣብታ ካልኣይቲ ወይ ድማ ኣብታ ቀዳመይቲ ኣክቹዋሊ ባእታ ናይ ስነ ግጥሚ ትብል እያ ትግለጽ ማለት እዩ። ቅርጺ ንብል ማለት እዩ። ቅርጺ ክትብል ከለኻ ሕጂ ኣብ ስነ ግጥሚ ካብቶም ካልኦት ስነ ጽሑፋት ርእይ ኣቢልካ ትፈልዮ ኢኻ። እንታይ ንምባል እዩ? ግጥሚ ሕጂ ኣብቶም ቀዳሞት ወለድና ዝጥቀሙሉ ዝነበሩ ኣገባብ እንተርኢና፣ ነቲ ግጥሚ ክጅምርዎ ከለዉ ኣብ ጸጋማይ ኩርናዕ ሒዙ ንየማን ይብገስ እሞ እቲ ጻዕዳ ወይ ድማ ዘይተበለ ብየማን እዩ ዝተርፍ ማለት እዩ። ኣብዚ ድሕሪ ናጽነት ዝረኣኽዎ ክልቲኡ ኣነጻጺረ ክስታይ ክገብር ከለኹ ግን፣ ብምሉኡ እዚ ናይ ድሕሪ ናጽነት ዝተጻሕፈ መጻሕፍቲ እቲ ኣገባብ ኣቀራርብኡ፣ ርእየታዊ ኣቀራርብኡ ኣብ ከክንዲ ጸጋማይ ኩርናዕ ገለ ዝሕል ኣብ ማእከል ናይቲ ተኣሽሙ ኮይኑ ብክልተ የማንን ጸጋምን ዘበለ ማለት እዩ። እዚ ግጉይ እዩ ማለት ኣይኮነን። ግን ክትሪኦ ከለኻ ከም ኣስተብህሎ ናተይ ኣብ ክልቲኤን ዘን ተኣሽሙ ኣብቲ ድምጺ ዝብል ውጽኢት ረኺበሉ እየ። ኣብቲ ቅርጺ ዝብል ግን እንታይ እዩ ኮይኑ ማለት እዩ? እቲ ናይ ቅድሚ ናጽነት ዝነበረ መጽሓፍቲ ኩሉ ክትሪኦ ከለኻ ብሓደ ዓይነት ቅርጺ ዝተበለ እዩ ማለት እዩ። ሕጂ እንታይ ረኺበ ማለት እዩ? ኣብቲ ናይ ቅድሚ ናጽነት ዝነበረ መጽሓፍቲ ክትሪኦ ከለኻ ሕጡበ ግጥሚ፣ ሕጡበ ግጥሚ ወይ ብሰለስተ ወይ ብኣርባዕተ መስመራት ዝቖመ ኮይኑ በዚ ተገዚኡ የብል ማለት እዩ። ኣብቲ ናይ ድሕሪ ናጽነት ገለ ዘሎ ግን ቅርጺ ስኢነሉ። እንታይ ንምባል እያ? ኣብ ኣርባዕተ ድዩ ሰለስተ ድዩ ዘብል ድዕብልል ገለ ዘሎ ክሪኦ ገለ ኣይከኣልኩን። ኣብ ርእሲኡ እንታይ እዩ እንታይ ዝተዓብለለ ኮይኑ ጸኒሑኒ ብሰብር መስመር። ሰብር መስመር ማለት እንታይ ማለት እዩ? ኣብ ስነ ግጥሚ ንሓንቲ መስመር ግጥሚ ኣብ ክልተ ከፊልካ ከተውርዳ ከለኻ ማለት እዩ። ሕጂ እዚ ሰብር መስመር ክበሃል ከሎ ግጉይ ኣይኮንኩን ድብል ዘለኹ። ግን እንታይ ርኤ ማለት እዩ? ይዕብልል ኣሎ። ሕጂ እንታይ ኣበር ኣለዎ እዚ ናይ ሰብሪ መስመር? ንሓደ ሰብ ንሓንቲ ግጥሚ ምስ ጸሓፍካያ፣ ኣብታ ውሽጢ እታ ግጥሚ እንታይ ኣሎ? ረምታን ቅድወትን ኣሎ ማለት እዩ። እቲ ረምታ ሕጂ እሱ እዩ ዝመርሕ ማለት እዩ። ሕጂ ንሓደ ኣንባቢ ዕድል ክትቦ ኣለካ። ነታ መስመር፣ ነታ ግጥሚ እንድሕር ደኣ ኣቑምካያ ገለ ኣለኻ፣ እተን ናይ መወዳእታ ዘለዋ ቅድወት ይርእየን እዩ ብዓይኑ። እንድሕር ደኣ ኣሴርካየን ግን እንታይ ትገብሮ ኣለኻ? ነቲ ሰብ ሃሰስ ንኽብለን ኢኻ ስታይ ትገብሮ። ስለዚ እንታይ ይኸውን ማለት እዩ? እቲ ሰብ ነታ መጀመርያ ነታ ግጥሚ ክስታይ ከብላ ከሎ ደንበርበር ይብል። ኣበያ ዘላ እታ ቅድወት፣ ኣበያ ዘላ ክስታይ። ሕጂ መጀመርያ እንድሕር ደኣ ነታ ጣዕሚ ናይታ ግጥሚ ወይ ድማ እቲ ክስታያት እንድሕር ደኣ ስኢንዎ የጸግም እዩ ማለት እዩ። እዚ ሕጂ ካብ ምንታይ እዩ ዝብገስ? ክሪኦ ከለኹ መብዛሕትኡ ግጥምታት ናይ እንግሊዝ ነዚ ስታይል እዚ ዝተኸተለ እዩ ማለት እዩ። እዚ ጃስቲፋይድ ገለ ዝብሎ ብየማን ብጸጋምን ክስታይ ገለ ይገብር። ስለምንታይ ምሳቶም ከምኡ ክኾኑ ገለ ክኢሎም? ነታቶም ቋንቋ እንግሊዝ ገለ ክትሪኦ ከለኻ ኣብ ስትረስ ዝተበለ እዩ ማለት እዩ። እቶም መበቆላውያን ወይ ድማ ተዛረብቲ እንግሊዝ ከብሉ ከለዉ፣ ክዛረቡ ከለዉ ክትሪኦም ገለ ከለኻ እንዳጸቐጡ እዮም ክስታይ ገለ ዝገብሩ። ሕጂ ኣብታ ዝጸቕጡላ ዘለዉ እዋን እዮም ንሳቶም ዝሰብርዋ። ትግርኛ ግን ከምኡ ዓይነት ባህሪ የብሉን። ትግርኛ ሙሉእ ቋንቋ እዩ። ሙሉእ ቋንቋ ገለ ክብል ከለኹ ልክዓዊ ቋንቋ እዩ። ሕጂ ከምኡ ዓይነት ክስታይ ገለ የለን። ሕጂ እንታይ ንምባል እያ ነዚኣ ንእግረ መንገድና ኣብዛ ርእየታዊ ቀራርባ ገለ ክንብል ከለና ኣብ ግጥሚ ክንጥንቀቐሉ ዘለና ነገራት እዩ። ለውጢ የለን ማለት ኣይኮነን። ምኽንያቱ ነገራት ሲ ፈቲኻ ይፈቲኻ ኩሉ ግዜ ነገራት ክልወጡ ክእሉ ገለ ኣለዎም። ለውጢ ሕጂ ንኣወንታ ክኸውን ይኽእል፣ ንኣሉታ ክኸውን ይኽእል። ክወረካ ከሎ ግን ሓደ ነገር ኣስተብህሎ ክሓትት ገለ ክኽእል ገለ ኣለዎ። ስለዚ ኣብታ ዝግበርክዋ መጽናዕቲ ኣብ መወዳእታ ክበጽሕ ገለ ይከኣልኩን። ነቲ ናይ ቅድሚ ናጽነት ገለ ዝነበረ እቲ በርባዕተ መስመራት ዝተበለ ዝተዓብለለ ምዃኑ ረኺበዮ። ኣብዚ ናይ ድሕሪ ናጽነት ግን ኩሉ ቅርጺ ስለ ዘይነበሮ ክስታይ ገለ ገብር። እዚ ሕጂ እንታይ ንምባል እየ ኣነ እቶም ገጠምትና እንድሕር ሕጂ ነዛ ክስታይ እዚኣ ሲ ቁሩብ ኣስተብህሎ ክገብሩላ ከም ዘለዎም። ወለድና ደውረሱና ገለ ኣሎ። ኣይልወጥን ኣይኮንኩን ትብል ኣለኹ። ክትልውጦ ከለኻ ግን ደፋእ ኢልካ እምበር ከምዚ ዓይነት ወራሪ ዝኾነ እንተ ኣሽምታት ገለ ክመጽእ ከሎ የጸግም ንምባል እየ። ጽቡቕ። ሕራይ፣ ዛጊት ዳርጋ ኣብ ናይ ታሪኽ ናይ መጽሓፍቲ ናይ ስነ ግጥሚ ዝበዝሐ መጽሓፍቲ ዝገጠምካ ኢኻ። ሸሞንተ መጽሓፍቲ ንሕትመት በጺሐን ኣለዋ። ኣብ ኢድ ኣንበብቲ እውን ተዘርጊሐን ኣብ ዝሓለፈ ዓመታት። እቲ ተመክሮኻ ካብ እዋን ብረታዊ ቃልሲ በታ ግጥምታትካ ዘስፈርካላ ንምረት ናይ ኲናት፣ ነቲ ኲናት ኣብ ውሽጢ ኲናት ዝነበረ ኩሉ ነገራት ኣቕሪብካ ክሳብ ሕጂ ዳርጋ ኩለን ኣብ ናይ ግጥሚ ተኪርካ ኢኻ ኣዳሊኻ ዘለኻ። ብግደ ሓቂ ማለት እዩ ክልተ ዝገበሩ መጻሕፍቲ ናይ ግጥሚ ኣለዉ እምበር ከምዚ ሸሞንተ ዝበጽሐ የለን። እስከ ካብ ተመክሮኻ እቲ ትብዓት ማለት እየ፣ ትብዓት ወሲድካ ቆራጽነት እዩ እዚ ኩሉ ናይ ግጥሚ መጽሓፍካ ክትቅጽል ምኽኣልካስ እንታይ እዩ? ስለምንታይ ኢኻ ኸ ዝያዳ ናብኡ ኣተኪርካ? ሕጂ ኣብዛ ስነ ግጥሚ ትብል ንዓይ እውን ከመይ ኢለ ናብ ከምኡ ወዲቐ ትገርመኒ እያ። ብሓፈሻ ናይ ስነ ግጥሚ ድፍኢት ነይሩ፣ ናይ ስነ ጥበብ ድፍኢት ነይሩኒ እዩ። ሕጂ ከሕጽረልካ፣ ኣብ ስነ ጥበብ ሲ ኣብ ሓጸርቲ ዛንታታት ክጅምር ኢለ እየ ተኣሽሙ ዝገብር ማለት እዩ፣ ብገስ። ሕጂ እንታይ ትኸውን ማለት እዩ? ነቲ ሓሳባት ናይዚ ሓጸርቲ ዛንታታት ይመጻኒ እሞ በብእዋኑ የስፍሮ ገለ ነይሩ። ሕጂ እንታይ ትኸውን ማለት እዩ? ነዛ ዘስፈርኩላ ንሓጸርቲ ዛንታታት ክጽሕፈላ ኢለ ተኣሽሙ ዘበልኩ ኣይተረድኣን፣ ናበይ ክስታይ ገይረያ ጠፊኣትኒ። ሕጂ እቲ ስነ ግጥሚ ከመይ ኢሉ እዩ መጺኡ ንምባል እንድያ። ሕጂ እንታይ እዩ፣ ንእሽተይ ከለኹ፣ ዋላ ኣብ ትምህርቲ ከለኹ፣ ኣብ ናይ ትምህርቲ ዓለም ገለ ከለኹ፣ ሓደ ኣብ ውሽጠይ ደስተብህሎ ነገር ኣሎ። እንታይ እቲ ነገር፣ መምህር ክምህረና ገለ ከሎ፣ ሓደ ነገር ክስታይ ክገብር ከሎ፣ ሓደሽቲ ሓሳባት ብብዝሒ እዩ ንዓይ ዝመጻኒ። እንታይ እዩ ኣነ ኣይርድኣንን፣ ናይ ተፈጥሮ ነገር ክኸውን ኣለዎ። ሕጂ ብፍላይ ኣብዛ ስነ ግጥሚ ምስ መጸት፣ እንታይ እዩ እቲ ተደራራቢ ሓሳባት መጻኒ እሞ፣ ክስታይ ክገብሮ ፍትን። ብኣውርኡ ግን ኣብዛ ስነ ግጥሚ ትመጽእ ገለ ዘላ፣ ኣብ ቃልሲ ኮለናሲ ናይ ሓደ ሰብ ተኣሽሙ እያ፣ ታሪኽ እያ፣ ኣውራ ክስታይ ትገብረኒ። እዚ ወዲ እዚ ኣብቲ ድሕሪ 84 ድዩ 85 ኣቢሉ እዩ ዝስለፈና። ሕጂ ምስ ተሰለፈ ኣጋጣሚ ኮይኑ እቲ ቃልሲ መሪርዎስ ክስታይ ገለ ይገብር። የቋርጽ እሞ ይሃድም። ከም እንደገና ይመጽእ። ምስ መጸ ሕጂ እንታይ ይኸውን? እቲ ናይቲ ወዲ ትብዓት እዩ ኣነ ዝገርመኒ። ምስ ተመለሰ ኣብቲ ቃልሲ ክስታይ ክገብር ገለ ከሎ ኣብታ ዝነበርኩ ኣሃዱ እየ ድምደብ ገለ ብል። እታ ዝነበርናዮ ኣሃዱ መጽእ ምሳና ይቕጽል ገለ ማለት እዩ። ሕጂ ናይዚ ወዲ እዚ ኣሰባብኣ እያ ክስታይ ትገብረኒ ማለት እዩ። ኣብዚ ግንባር ጊንዳዕ ገለ ከለና ሕጂ ብሓንሳብ ምስኡ ኣነ ንሱ ከለና እንታይ ትኸውን ማለት እዩ? እታ ምርብራብ ናይ ግንባር ጊንዳዕ ገለ ከላስ እታ መጀመርያ ባጽዕ ዝሓዝናላ እዋናት እያ ነይራ። ሕጂ ኣነ ምስ ሳልሳይ ምስ ራብዓይ ርእሰይሲ ንሓንቲ ቦታ ገለ ነይራ ተደጋጋሚ ጣሽምታት ትገብረሉ ፈተነታት ትገብረላ። ሕጂ ቁሩብ ነታ ብራኸ ዝነበረታ ክሕዛ ኢለን ክስታይ ገለ ገብራ እሞ ንሕና ምስ ራብዓይ ርእሰይ ኮይና በቲ ታሕቲ ኮይናስ ጉልባብ ክንገብር ኢልና ንኣቱ። ሕጂ እዚ ወዲ ጣሽም ገብር ማለት እዩ። ቀቅድመይ ኣትዩ ገለ ጸኒሑሲ ኣብኣ ክትኩስ ገለ ጸኒሑ እተን ዝነበርኦ ካዝና ወዲኡ ንድሕሪት ይምለስ። ንዓ ብሎ ገለ ማለት እዩ። ሕጂ ኣነ ናብታ ቦታ እቲኣ ክኣቱ ገለ ከለኹ ይሃርምኦ። ሕጂ ተወርዊሩ ኣብዛ ኢደይ ክስታይ ገለ ገብር ማለት እዩ። ዓይኒ ንዓይኒ እናተረኣኣና ከለና እዩ ክስታይ ገለ ዝገብር ገለ ማለት እዩ። ይሓልፍ ማለት እዩ። ሕጂ ካብ ኣእምሮይ ክትለግስ ኣይከኣለት እታ ናቱ ኣሰባብኣ፣ እታ ናቱ ክስታይ ገለ ዝነበረት። ሕጂ ነታ ኩናት፣ እታ ውሽጢ ኩናት ገለ ትብል ዘላ ክስታይ ገለ ክገብራ ገለ ከለኹስ እዚ ድፍኢት እዩ ክስታይ ገለ ገይረ። ሕጂ እታ ቀዳመይቲ ነገር ክገብራ ገለ ዘለኒ ብዛዕባ እቲ ናይ ቃልሲ ብዛዕባ እቲ ናይ እንተኣሽሙ ገለ ዝነበረት ከበርክት ገለ ኢለ ክስታይ ገለ ገብር ማለት እዩ። ሕጂ ፈቲነያ ብክልተ መንገዲ ማለት እዩ። ነታ መጽሓፍ ኩናት ኣብ ውሽጢ ኩናት ትብል ዘላ ሕጂ ዝያዳ ስነ ግጥሚ ዝሓየለ ኮይኑ እዩ ይስምዓኒ ንምግላጽ ናታ ማለት እዩ። ካብዚኣ ትብገስ ማለት እዩ። ሕጂ ናብቲ ነጥቢ ናትካ ክመጽእ፣ ሕጂ ብድሕሪኡ ሓሳባት ብብዝሒ እዩ ዝመጻኒ። መጻኒ ገለ ከሎ ስቕ ኢለ ደስፍሮ ማለት እዩ። ሕጂ እዚ ብዝሒ ናይ መጽሓፍቲ ዝበሃል ዘሎ ንምንያት ገለ ዘይኮነ፣ እንታይ ነቲ ዝመጻካ ሓሳባት ተስፍሮ እሞ በብግዜኡ ክስታይ ገለ ትገብሮ። ሕጂ እንታይ እዩ ናተይ ጠባይ ክሪኦ ገለ ከለኹ፣ ቁሩብ ምስ ሕማም ዝተኣሳሰረ፣ ምስ ሽኮርያን ምስ ሕማም ልብን ቀጻሊ ኣብ ለይትስ ልዕሊ ኣርባዕተ ሓሙሽተ ግዜ እየ ድበራበር። ሕጂ ብሽዑ እዩ ሓሳባት ዝመጸኒ። እቲ ሓሳባት ክመጸኒ ከሎ ስቕ ኢለ የስፍሮ እሞ ብድሕሪኡ ክስታይ ይገብሮ። ሕጂ ብምሉኡ እዚ ትብሎ ገለ ዘለኻ እንዳተኣከበ መጺኡ ንዓይ እውን ክስታይ ክገብረኒ ገለ ክኢሉ። ሕጂ እዚ ኣብ መጽሓፍቲ ገለ ንብሎ ዘለና ዝሰፈረ ንሪኦ ገለ ዘለና ዝተወደአ እዩ ማለት እዩ። ዳርጋ ክንድኡ ቁጽሪ ገለ ዝኸውን እቲ ገለገሊኡ ግን ኣብቲ ልክዕ እዋን ስምዒት ስለ ዘይትረኽቦ ዝተጀመረ ርእስታት ብዝሕ ዝበለ ክስታያት ገለ ኣሎ ማለት እዩ። ስለዚ ካብ ዝብገስ ማለት እዩ። እቲ ሓሳባት ሕጂ ኣብ ለይቲ ኣውራ ዝመጸኒ ንዓይ ብኸምኡ እየ ክስታይ ገለ ዝገብሮ ማለት እዩ። እቲ ፍሉይነት ገለ ግን ጥዑይ ንዓይ ኣይርድኣኒ። ዋላ እውን ኣብ ካልእ መዳያት ኣብዚ ትምህርቲ ክመጽእ ገለ ከለኹ ናይ ትምህርቲ ጉዕዞ ናተይ ዕዉት እዩ። ካብ ከምኡ ድብገስ ኮይኑ ስምዓኒ ማለት እዩ። ግን እንታይ ማለት እዩ? ኣብ ስነ ግጥሚ ኩሉ ግዜ ክትሕለል የብልካን። ሓንቲ ግጥሚ ከምዚ ክንሪኣ ከለና መጽሓፍ ተወዲኣ ክንሪኣ ገለ ከለና ከምዚ ብሓንቲ መዓልቲ ተብል ነገር ገለ ኣይኮነትን። ደጋጊምካ ኢኻ ክስታይ ገለ ትገብሮ። ሕጂ ካብቲ ዘብሎ ነገር ኣነ ዝፈትዎ ነገር ከኣ ነቲ ግጥምታት ናተይ ይኹን ዋላ ካልእ ክስታያት ኣቢለ እየ ዘንብብ። ካልእ ኣብ ርእሲኡ እንታይ እየ ዝገብር ማለት እዩ? ጥር ዝበለት ናይ ግጥሚ መጽሓፍ ክትጸሓፍ ከተብል ገለ ከላ ንዓ እውን ክስታይ ገለ ገብረ። ሕጂ በዚ ዝተዓብለለ ይመስለኒ። እወ፣ እዚ ክብደት ኣለዎ። ሓስቦ ከለኹ ብመንጽር ናይ ኣብ ዕዳጋ እውን ክትሪኦ ከለኻ ቁሩብ ክብድ ብል ይኸውን እዩ። ብዝኾነ ንፍቕሪ ስለ ትገብሮ፣ ፍቕርኻ እንተ ደኣ ኣብ መጽሓፍትኻ ረኺብካ ኢኻ ዓቢ ነገር እዩ። ብዝኾነ ናብ ካልእ ሕቶ ክሰግር፣ ኣብ ግጥሚ ብዙሕ ፍልስፍናታት ድመስሉ ኣሻመውቲ መግለጺታት፣ ከምኡ ድማ ናይ መረዳእታ ፍልልያት እውን ኩሉ ግዜ እዩ ዝረአ። ኣብ ገለገሊኡ ሕጂ ቋንቋ ወሳኒ እዮም ዝብሉኻ። ቋንቋ ኣመራርጻ፣ ኣሰኳኩዓ ናይ ቃላትን ናይ ሓረጋትን ጥራሕ ዘይኮነ፣ እንተላይ ናይ ስምዒትን ኣተሓሳስባን ዝብሉ ዳርጋ ነዊሕ ዓመታት ዝኸደ እዩ። ንኣብነት ኣብዚ ቀረባ ግዜ እዚ ቤንጃሚን ዝበሃል ናይ ግደ ቋንቋ ወይ ድማ ላንጉጅ ማተርስ ትብል ኣብ ስነ ግጥሚ ኣቕሪቡ ኣሎ። ኣብኡ እውን ብዙሕ ነቲ ቅድሚ ሕጂ ክበሃል ዝጸንሐ ነገራት እዩ ኣቕሪቡ ዘሎ። ቋንቋ ብመንጽር ቁጥብነት በቲ ሓደ፣ ካልኣይ እዚ ዝተሓላለኸን ዝተጠናነገን ቃላትን ሓረጋትን ኣብ ስነ ግጥሚ ስምዒትን ሓሳባትን፣ ብዓቢኡ ኸኣ፣ ብዓቢኡ እቲ ግጥሚ ገላጺ ድዩ ወይ ግሉጽ ክኸውን ኣለዎ ዝብል ብዙሕ ግዜ የዛርብ እዩ እሞ፣ ንስኻ ብወገንካ ኣብዚ ዝሓለፈ ንባባትካ ወይ ድማ ምርምራዊ ስራሕካ ኣብ ቋንቋ ከመይ ክኸውን ይግባእ ትብል? ኣብ ርኽበታትካ ዝዳህሰስካዮ ብዙሕ ነገራት እዩ ዘሎ። ሕጂ እንታይ ክኸውን ኣለዎ እቲ ቋንቋ? ብፍላይ ከኣ እዚ ሎሚ ቀሊልነት ትበሃል ጥበብ ኣብ ዝዕብለሉ ዘሎ እዋን ብኸመይ ትገልጾ? እወ፣ ሕጂ ኣብ ስነ ግጥሚ ክንሪኦ ገለ ከለና፣ ኣቦታትና ዝጽሕፍዎ ነበሩ ግጥሚ፣ ኣብዛ ስነ ግጥሚ ትግርኛ ካበይ ናበይ ትብል፣ እታ ሳልሰይቲ ዓውዲ ኢለ ከም ዘለዎ እየ ኮፍ ኣቢለዮ። እንታይ ንምባል እዩ እዚ ሕጂ? እቲ ኣብ ስነ ግጥሚ ዘለና መሰረት ንሱ እዩ። ሕጂ ናይ ወለድና ዝጽሕፍዎ ነበሩ ግጥምታት ክትርኢ ከለኻ ዝተሓላለኸ ኣይኮነን። ቀሊል እዩ። እቲ ዝጸሮ መልእኽቲ ከኣ ኣዝዩ ከቢድ እዩ። ሕጂ ኣብዚ ሕጂ እዋን ክንሪኦ ከለና ግጥምታት ስነ ግጥሚ እናማዕበለ እዩ መጺኡ። እቲ ምዕባለ ግን ክንጥንቀቐሉ ክንክእል ገለ ኣለና። ሕጂ እንታይ ኣሎ፣ ብዙሕ ግዜ ኣብ ርእይቶ ኣብ ዝቐርብ ኣብ ጋዜጣታት ኣብ ተንብበሉ ገለ እዋናት እንታይ ድብሉ ኣለዉ፣ እቲ ስነ ግጥሚሲ ዝተሸፋፈነ ክኸውን ኣለዎ ዓይነት። እዚኣ ሕጂ ኣነ እዚ ኣምር ናይ ዕጹው ሳንዱቕ እየ ዝብላ። እንታይ ማለት እዩ እዚ ኣምር ናይ ዕጹው ሳንዱቕ ክንብል ገለ ከለና፣ ሓንቲ ኣብ ስነ ጽሑፍ ከተስፍር ገለ ከለኻ፣ ብተራ ስነ ጽሑፍ ኹን ብስነ ግጥሚ ኹን፣ እንታይ ኢኻ ትሕልን ዘለኻ? ዘለካ ሓሳባት ኣለካ፣ ስምዒት ኣለካ። ነታ ዘለካ ሓሳባትን ስምዒትን ብመንገዲ እቲ ትጽሕፎ ዘለኻ ኣቢልካ ኢኻ ናብቲ ኣንባቢ። እንታይ ማለት እዩ እዚ ሕጂ? ንስኻ ነቲ ዘለካ ሓሳባት ብመንገዲ ጽሑፍ ኣቢልካ ልክዕ ከምቲ ናትካ ስምዒት ክህልዎ ኢኻ ትድርኽ ገለ ዘላ። እዚኣ እንድሕር ደኣ ኮይና ኣብ ስነ ግጥሚ ብዙሕ ክስታያት ኣሎ ማለት እዩ፣ ብዙሕ ጥበባት ኣሎ። ወለድና ሕጂ ነታ ደልይዋ ብጥበባዊ ዝኾነ መንገዲ እሞ ብጥዑም ዝኾነ መንገዲ ክሳብ ሕጂ ሓደ ብሓደ ክትደግሞ ብትኽእል መንገዲ ገይሮም እዮም ዘቕርብዎ። እዚ ሕጂ ንሕና እንጽሕፎ ዘለና ግጥምታት ግን ነቲ ደረጃ እቲ በቂዕዎ ድዩ ገለ ዝብል ቁሩብ ስኽፍታ ኣለኒ። እቲ ናታ ነጥቢ ንምምጻእ እንታይ ማለት እዩ? ዝተሸፋፈነ ግጥሚ ኩሉ ግዜ ብቑዕ ማለት ኣይኮነን። እንታይ ንምባል እያ እዚኣ ሕጂ? እቲ ቋንቋ ናትናሲ ዕድለኛታት ኢና። ብፍላይ ኣብ ፊደላት ግእዝ ክንሪኦም ገለ ከለና ልክዓውያን እዮም እቶም ፊደላት። ንኣብነት ንሓደ ሰብ በ ኣንብባ እንተኢልካዮ፣ ኣነን ንስኻን ካልእ ሰብ ጸዊዕካ በ ብልክዕ እዮም ዘብልዋ። ፊደል ብሓንቲ ቃል እንተቢልካ እውን ብልክዕ ኢና ነብላ። ኣብ እንግሊዝ ከምኡ ኣይኮነን። ስለዚ እዚ ንዓና ዓቢ ብልጫ እዩ። እንታይ ክብል ገለ ደልየ ዘለኹ፣ እቲ እንጥቀመሉ ዘለና ቋንቋ ልክዓዊ ቋንቋ፣ እቲ እንጥቀመሉ ዘለና ፊደላት ከዓ ልክዓዊ ክሳብ ዝኾነ ንዓና ዕድል ኣለና። ኣብታ ነጥቢ ንምምጻእ ማለት እዩ። ኣብ ሓሳባት ክኸውን ከሎ ሕጂ እቲ ሓሳባት ከተሰጋግሮ ደሊኻ ዘለኻ ንስኻ እንድሕር ደኣ ጽልግልግ ተብሎ ኣለኻ ኾንካ፣ ኩሉ ግዜ መልእኽቱ ደይንጹር ዝኾነ ግጥሚ ክስታይ ገለ ክትገብር ቅቡል ኣይኮነን። ሓንቲ ንእሽተይ ኣብነት ጌርና ክስታይ ገለ ክንገብራ፣ ግጥሚ ከዓ በቲ ሓደ ወገን ማራ ቅሉዕ ከዓ ክኸውን የብሉን። እንታይ ንምባል እያ፣ ሓደ ናይ መምህር እዩ፣ ናይ ታሽሙ ናይ ሓፈሻዊ ፍልጠት መምህር እዩ። ንተምሃሮ ኣትዩሲ ሓንቲ ሕቶ እዩ ደቕርበሎም። ወረቐት ቀርቡ፣ ካልኣይቲ ኣይደግመልኩምን እየ፣ ስምዑኒ ይብሎም። ሰለስተ ሰለስተ ጸሓፉ ይብሎም። ሱቕ ብል። እቶም ተምሃሮ ሕጂ ኣርባዕተ ዓይነት መልሲ ረኺቡ እቲ መምህር። እቶም ሓደ ጉጅለ ብኣሃዝ ሰለስተ ሰለስተ ጽሒፎም። እቶም ሓደ ጉጅለ ኸዓ ብኣሃዝ ሰለስተ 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 ጽሒፎም። እቶም ሓደ ጉጅለ ኸዓ ብፊደላት ኮይኑ ሰለስተ ሰለስተ ክልተ ግዜ ጽሒፎም። እቶም ሓደ ጉጅለ ኸዓ ሰለስተ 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 ኢሎም። ኣርባዕተ ዓይነት ክስታይ ገለ ገይሩ። ሕጂ ግጥሚ እቲ እንታይ ንምባል እያ፣ ቀሊል ኮይኑ ግን ብዝተፈላለየ መንገዲ ክትርጎም ክኽእል ገለ ኣሎ። እዚ እቲ ደረጃ ክስታይ ገለ ንብሎ። ሕጂ እንታይ ንምባል እያ፣ እታ ገላጺ ዶ ገለ ንብላ ገለ ዘለና ብተመክሮን ብብስለትን ዝብጻሕ ነገር ገለ እዩ። ኣብቲ ደረጃ እቲ ገለ ምስ በጻሕካ ብቕልል ዝበለ መንገዲ ኣቕሪብካ ኢኻ ንታሽሙኻ ክስታይ ገለ ትገብሮ። ሕጂ ኩሉ ግዜ ዝተሸፋፈነን ቃላት ክስታይ ገለ ዝተበለን ብሉጽ ግጥሚ እዩ ንምባል ቁሩብ የጸግመኒ እዩ ንዓይ ክሪኦ ገለ ከለኹ። ሕጂ ኣብ መወዳእታ ጥርንፍ ኣቢልና ክንሪኦ ከለና እቲ ቋንቋ ንባዕሉ ቋንቋ ናይ ትግርኛ ኣዝዩ ገላጺ እዩ። ንዑ ተጠቒምካ ስታ ትደልያ ዘለኻ ከተሕልፍሲ ስለምንታይ ኢኻ ካብ ዓቐን ንላዕሊ ክስታይ ገለ ትገብሮ ትኾሓሕሎ፣ ካብ ዓቐን ንላዕሊ ኸዓ ትሸፋፍኖ፣ እዚታት ቁሩብ ክንጥንቀቐሉ ዘለና ኮይኑ ይስምዓኒ ገለ ማለት እዩ። ሕጂ ኣብዚኣ ግን ሓንቲ ነገር ገለ ናብታ መጽሓፈይ ክስታይ ገለ ዝገብራ ናብቲ ናይ ወለድና ኢና ክንምለስ ገለ ዘለና። ንሳቶም ዘብልዎ ጥዑም እዩ ትሰምዖ ከለኻ። እቲ ገለገለ ወላ እናተደግመ ገለ ከሎ ቁሩብ ኣብቲ ቅድወት ስኽፍታ ፈጥረልካ እዩ ማለት የብልዎ እዮም። ነዚታት ቁሩብ ኣወግድ ኣቢልካ ግን ኩሉ ግዜ ንሓደ ነገር ብቕልል ዝበለ መንገዲ ከተቕርበሉ ገለ ከለኻ እዩ ተመራፂ ዝኸውን። ግን እዚኣ ግን ዓባይ ብድሆ እያ። ልክዕ እንታይ ማለት እዩ? ኣብ ልዕሊ ማይ ሓዊ ክትኣጉድ ኣይትኽእልን ኢኻ። ሓዊ እንተኣጒድካ ግን እታ ትደልያ ዘለኻ ማለት እዩ። ሕጂ እቲ ቀሊል ግጥሚ ምቕራብ ማለት ልክዕ ከም ኣብ ልዕሊ ሓዊ ማይ ምእጓድ በዳሂ እዩ፣ ግን ከኣ ክንበጽሖ ገለ ዘለና ነጥቢ እዩ ማለት እዩ። ስለዚ ርእይቶይ በዚኣ እያ ማለት እዩ። ኣቶ ፍስሃየ ኣዝየ የመስግነካ። እቲ ዕላል ክውስኽ ይኽእል ነይሩ፣ ግን ዝተመደበልና ሰዓት ስለ ዝኣኸለ በዚ ክንዛዝም ኢና። ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ ኣገልግሎት ቴሌቪዥን ኤርትራ ኣመስግነካ። የቐንየልና። ኣነ እውን የቐንየለይ ተስፋኣለም ስለ ዝገበርካለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩክ ቅነ።